ንሱ ካብ ክንደይ እንታይ ገይሩ ውፂና? መንዚዑ ውፂና። ሓቀይ? ጸላኢና ብነድሩ ኣባና ምስ ተላዕለ ከጥፍኣና፣ እግዚኣብሔር ግን እንታይ ገይርዎ? ቀዲምዎ። ኣምላኽ መስገን። ኣምላኽና እንታይ ኣይገብርን ኢልዎ? እንታይ ኢሎሞ? ኣይቅደምን እዩ፣ ኣይጎይን እዩ፣ ግን ከዓ ተቐዲሙ ኣይፈልጥን እዩ። ኣምላኽ መስገን። እንተ ደኣ ፍቓድኩም ኮይኑ፣ ተሲእና ሓንቲ ቃል ክነንብብ እሞ ጸሊና ናብ ቃል ኣምላኽ ክንከይድ። ኣምላኽ መስገን። ኣብ ዕብራውያን ምዕራፍ 12። ናይ ሎሚ ረፍዲ ሓሳባትና ካብኡ ዝተበገሰ ኮይኑ፣ ኣብ መወዳእቱ ኸ ናብኡ ክንዓልብ ኢና። ኩላትና ክነንብብ ተንኽእል ብጣዕሚ ጽቡቕ ነይሩ። ኣምላኽ መስገን። ኣብ ቤት ኣምላኽና ሰንበት ክኸውን ከሎ እንተተኻኢሉ መጽሓፍ ቅዱስና ሒዝና ክንመጽእ እንተንኽእል ብጣዕሚ ጽቡቕ ነይሩ። እስከ ድሓዝና ከምዚ መጽሓፍ ቅዱስ ዝሓዘ ሞባይል ዘይኮነ እዚ። ኣምላኽ መስገን። ጎይታ ባርኽኩም። እቶም ሒዝኩም ደይ መጻኹም ድማ ጎይታ ባርኽኩም። ነምጻዮ። ኣምላኽ መስገን። መጽሓፍ ቅዱስና ሒዝና ንምጻእ። እዚ መጽሓፍ ቅዱስ ክንሕዞ ሲ ዲፍቀዳልና መዓልትታት ነይረን እየን። ቀዳዲድና ቀዲድና ኣብ ጥራዝ እንዳእተና እንዳተማቓልና ነንብበሉ ግዜስ ነዊሕ ነይሩ እዩ። ሕጂ ግን ታንክስ ጋድ፣ ኣምላኽ መስገን። ስለዚ this is፣ እዚ እንታይ እዩ? ኣምላኽ መስገን። ኣፍ ኣምላኽና፣ ሓሳብ ኣምላኽና፣ ልቢ ኣምላኽና ንረኽበሉ እዩ እሞ ኣይንሕፈር። ኣምላኽ መስገን። ንሓዞ፣ ሒዝናዮ ንምጻእ። ዋላ ስራሕና ሒዝናዮ ክንከይድ ተንኽእል ብጣዕሚ ጽቡቕ። ኣይከኣልና ግን ኣትሊስት ሰንበት ግን ሒዝናዮ ንምጻእ። ጎይታ ባረኽኩም። ኣምላኽ መስገን። ኣሕዋትና ተወፂኦምልና ድማ እቶም መጽሓፍ ቅዱስ የምጻኹም ማለት እዩ። ብሓደ ሓቢርና ክነንብቦ ጽቡቕ ነይሩ። ካብ ጥቕሲ 18፣ ምዕራፍ 12 ጥቕሲ 18 ኣለና ዶ? ኣብ ዕብራውያን፣ መልእኽቲ ዕብራውያን ምዕራፍ 12 ጥቕሲ 18። 18፣ ኦኬ። ንስኻትኩም ሲ ናብቲ ብኢድ ዝትንክን ብሓዊ ዝነድድን ከረን፣ ናብ ጣቓ ጸልማት ህርህርን፣ ናብ ቃና መላእኽቲ፣ ናብቶም ነቲ ቃል ዝሰምዑ ወሲኹ ከይዛረቦም ዝለምኑሉ ድምፂ ቃልን ኣይበጻሕኩምን። ንሳቶም እንስሳ እኳ ነቲ ኸረን እንተ ተንከዮስ ብዳርባ እምኒ ይሙት ዝብል ትእዛዝ ክጸርዎ ኣይተኻእሎምን። ሙሴ እኳ እፈርህን እምብድበድን ኣለኹ ክሳዕ ዝብል እቲ ትርኢቱ ክሳዕ ክንድዚ ዘፍርህ ነበረ። ንስኻትኩም ግና ናብ ከረን ጽዮን፣ ናብታ ከተማ ህያው ኣምላኽ ሰማያዊት ኢየሩሳሌም፣ ናብቶም ኣላፋት መላእኽትን ኢኹም ዝበጻሕኩም። ናብ ጉባኤ ኩሉ፣ ናብ ማሕበር እቶም ኣብ ሰማያት ተጻሒፎም ዘለዉ በኹራት፣ ናብ ኣምላኽ ፈራድ ኩሉ፣ ናብ መናፍስቲ እቶም ፍጹማንን ጻድቃንን፣ ናብ የሱስ ማእከላይ ሓድሽ ኪዳን፣ ናብቲ ካብ ደም ኣቤል ዝሐሸ ዝዛረብ ደምን ምንጻግ ደምን በጺሕኩም ኣለኹም። እዚኣቶም ኣብ ምድሪ ክዛረቦም እንከሎ ኣብዮም ካብ ዘየምልጡስ፣ ንሕና ኸኣ ነቲ ካብ ሰማያት ዝዛረበና ዝባንና ካብ እንመልሰሉ ግዳ ከመይ ኢልና ከነምልጥ? ስለዚ ነቲ ዝዛረበኩም ዘሎ ከይትኣብይዎ ተጠንቀቑ። ሽዑ ድምፂ ንምድሪ ኣንቀጥቀጣ። ሕጂ ግና ሓደ ግዜ ደጊመ ንሰማይ ከም ዘንቀጥቅጥ ክገብር እየ እምበር ንምድሪ ጥራይ ኣይኮንኩን ኢሉ እንታይ ኮይኑ ኣሎ? ተስፋ ሂቡ ኣሎ። ተስፋ ይህብ። እዛ ሓደ ግዜ ደጊመ ምባል ከዓ እቲ ዘየንቀጥቅጥ ምእንቲ ክጸንዕሲ እቲ ዘንቀጥቅጥ ፍጡር ስለ ዝኾነ ምልዋጡ እያ እተመልክት ዘላ። ኣምላኽና ዝባላዕ ሓዊ እዩ። ስለዚ ንሕና ዘይተንቀጥቅጥ መንግስቲ እንቕበል ካብ ኮናሲ፣ ንኣምላኽ ብዘሐጉስ ቅዱስ ምኽባር ብፍርሓት እናኣገልገልና ነመስግን። ኣሜን፣ ኣሜን። ንጸሊ። ሃሌሉያ። ዘይተንቀጥቅጥ መንግስቲ ደለና። ኣምላኽና ዝባላዕ ሓዊ እዩ። ስለዚ ንሕና ዘይተንቀጥቅጥ መንግስቲ ካብ እንቕበል ካብ ኮና ግና ንኣምላኽና ብዘሐጉሶ ቅዱስ ምኽባርን ብፍርሓትን እናኣገልገልና ነመስግኖ። ቅዱስ ኣምላኽና፣ በዚ ረፍቲ እዚ ነመስግነካ ኣለና። ዋ ኣምላኽና፣ ንስኻ ኣምላኽነትካን ህያውነትካን ኣብ መንጎና ክትገልጽ ፍታውካ ስለ ዝኾነስ ነመስግነካ ኣለና። ኣምላኽና፣ መመሊስካ ንስኻ ትምህረናን ትምዕደናን ተዕብየናን ትሃንጸናን ስለ ዘለኻስ ኣምላኽና፣ በዚ ረፍቲ እዚ ክብሪ ንዓኻ ንበካ ኣለና። ንስኻ ዓብዪ ኣምላኽ ኢኻ። ንስኻ መወዳድርቲ ዘይብልካ ኣምላኽ ኢኻ። ንስኻ ብናይ ሰባት ኣእምሮ፣ ብናይ ሰባት ግምት፣ ብናይ ሰባት ፍልጠት፣ ብናይ ሰባት ኣተሓሳስባ ክትውሰን ዘይትኽእል፣ ክትድረት ዘይትኽእል፣ ኣዚኻ ፍሉይ፣ ኣዚኻ ዓብዪ፣ መወዳድርቲ ዘይብልካ ኣምላኽ ኢኻ። ኣምላኽነትካ እዚ ረፍቲ እዚ ኣብ መንጎና ክግለጽ ንጽሊ ኣለና። መታን ብፍርሓት ከነገልግለካ፣ ብፍርሓት ድማ ኣምላኽና ኣብ ቅድሜኻ ክንቀርብ፣ እሞ እቲ ንዓኻ ዝግባእ ድማ ኣምላኽና መስዋእቲ፣ ዝግባእ ኣኽብሮት ክንበካሲ፣ መንፈስካ ኣብ ነፍሲ ወከፍ ንስኻ እግዚኣብሔር ጎይታ ሰራዊት ኣቦ፣ እዛ ቃልካ እዚ ክሕተም እሞ ክጠቕሞ፣ ክጠቕመና፣ ንዓኻ ዝበቅዕ ፍረ ድማ ክንፈሪ ብወድኻ ብየሱስ ክርስቶስ ስም ክትድግፈና ንጽሊ ኣለና። ኣምላኽና ክብሪ ንዓኻ ንህብ ኣለና። ኣምልኾ ንዓኻ ንበካ ኣለና። ጎይትነት፣ ስልጣናት፣ ተገዛእነት፣ ተመላኽነት፣ ተንበርካኽነት ካብ ዘለኣለም ንዘለኣለም ንዓኻ ንበይንኻ ብወድኻ ብየሱስ ክርስቶስ ስም ይኹን ንብል። ኣሜን። እዚኣ ክትሪኣ መስለኒ። ኣምላኽና ዝተመስገነ ይኹን። እዚ ናይ ዕብራውያን ጸሓፊ ክልተ ነገር እዩ ዘነጻጽር ዘሎ። ክሳዕ ክንደይ እግዚኣብሔር ክወርድ ከሎ፣ ብጣቓ እግዚኣብሔር ክወርድ ከሎ ኣብቲ ኸረን ሲናይ፣ እቲ ንእግዚኣብሔር ዝግብኦም ነገር ኣብ ቅድሚ ኣምላኽ ከቕርቡ፣ ኣብ ቅድሚ እግዚኣብሔር ድማ ዝወረዶም መጠንቀቕታን መቕጻዕትን በቲ ሓደ ዝዛረብ፣ ኣብ ሓደ ግዜ ልክዕ ኣብኡ ድማ ኣብዛ ሓድሽ ኪዳን ከ፣ ናይ ሓድሽ ኪዳን ኣገልገልቲ ኸ ከመይ እዩ ንዓና እዚ ኣብ ሙሴ ዝተገልጸ ናይ እግዚኣብሔር ሓይሊ፣ ኣብ ሙሴ ዝተገልጸ ናይ እግዚኣብሔር ክብሪ፣ ንሙሴ ንህዝቡ ንዝሃቦም ትእዛዝ፣ ነዞም ናይ ሓድሽ ኪዳን ኣገልገልቲ ኸ ብኸመይ እዩ ዝጸልወና? ወይ ብኸመይ እዩ ንዓና ኸ ዝትንክፈና? ወይ ብኸመይ እዩ ዝዛረበና ንዓና ኸ? ነዚ ክልቲኡ ዘነጻጽሮ። ሕጂ ብዙሕ ግዜ እንታይ ኢና ንኸውን? እንተ ደኣ ናብዚ ፍርሓት ኣምላኽ ወይ ድማ ናብዚ ናይ እግዚኣብሔር ነገር ምፍራሕ ነገር እንተ ደኣ መጺና፣ ልክዕ ሃይማኖት ኮይኑ እናተሰማዓና እናተሰማዓና ዝመጸሉ ዘሎ ግዜ፣ እዚ ናይ ዕብራውያን ጸሓፊ ግን ኣብዚ ሓድሽ ኪዳን እውን፣ ኣብዚ ሓድሽ ኪዳን እውን ነቲ እግዚኣብሔር ክንቦ ዘለና ኣኽብሮትን ምስጋናን ፍርሓትን ንኽልቲኡ እንዳነጻጸረ እዩ ዝነግረና። ኣብዚ ሓደ ግዜ ሓንቲ ምስላ መሲሎምለይ ነይሮም ኣብዚ ቤተ ክርስቲያን። ክስታይ፣ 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 ወዲ ቀሺሲ ኣምላኽ ሓወቡኡ መስሎ። ብርግጽ ካብ ዝኾነ ይኹን ካልእ፣ ብዙሕ ግዜ ተዛሪብናሉ፣ ካብ ዝኾነ ይኹን ካልእ ሃይማኖታት፣ ካብ ዝኾነ ይኹን ካልእ ፍልስፍናታት፣ ካብ ዝኾነ ይኹን ካልኦት መራሕቲ ናይ ሃይማኖት ታሪኾም እንተ ደኣ ርኢና፣ ኣቦና ወይ ድማ ኣቦ ኢሉ ዝጽውዕ ዋላ ሓደ ሰብ የለን። ንሕና ጥራይና ኣብ ክርስትና ጥራይ እዩ እቲ ኣቦና ወይ ድማ ኣቦይ ኢልና ንእግዚኣብሔር እንጽውዖ። እዚ ድማ ካብ ጅባና ደምጻናዮ ወይ ድማ ካብ ናትና ደምጻናዮ ስለ ዘይኮነሲ ቃል ኣምላኽ ስለ ዝበለና ኢና። ሓቂ ኢልና እንዲ ቃል ኣምላኽ፣ ቃል ኣምላኽ ዝበለና ድማ ክንብሎ እንታይ እዩ? ግቡእና እዩ፣ ግድና እዩ። ኣምላኽ ይመስገን። ሕጂ እዚ ናይ ዕብራውያን ጸሓፊ ናብቲ ናይ ሙሴ ነገር እንዲ ዝምለስ ዘሎ፣ ቁሩብ እስከ ብዛዕባ ሙሴ ንእሸይ ተመሊስና፣ ከምቲ ንሱ ዝተመለሶ ንሕና ከዓ ንመለስ እሞ፣ ኣብኡ እንታይ ኮይኑ፣ እንታይ ተፈጢሩ? ኣብቲ ከረን ሲና ሲ ምስዚ ዝብሎ ዘሎ ኣብ መወዳእታ ዘምጽኦ ዘሎ እሞ፣ ኣብ መወዳእታ ድማ ንሕና ሎሚ በዚ ረፍቲ እዚ ሒዝናዮ ክንከይድ ደልየ ዘለኹ፣ ኣምላኽና ዝባላዕ ሓዊ እዩ። ስለዚ ንሕና ዘይተንቀጥቅጥ መንግስቲ ካብ ትህልወና ግና ንኣምላኽ ዘሐጉስ ቅዱስ ምኽባርን ፍርሓትን ኢልዎ ዘሎ። ናብቲ ተመሊስና ናብቲ ናይ ሙሴ ታሪኽ ክንሪኦ ብጣዕሚ ጽቡቕ እዩ። ሙሴ ብዛዕባ እዚ ነገር እዚ ሓንቲ ዝዘመራ መዝሙር፣ ናይ ሙሴ መዝሙር ተባሂሉ ባይ ዘ ወይ ዝጽዋዕ ሓንቲ መዝሙር ብንጹር ዘላ መዝሙር 90 ጥቕሲ 11 እያ። እታ መዝሙር 90 ብምልእታ እታ ሙሴ ዝዘመራ መዝሙር ተጻሒፈን ካብ ዘለዋ ብንጹር ማለት እየ። ኣብ ኣርባዕተ ምስ መቕሎ እቲ መዝሙር ሲ ከባቢ ሸሞንተ ሰባት ዘዋጽእዎ ዝዘመርዎ መዝሙር እዩ። ዝበዝሐ ካብኡ ናይ ዳዊት መዝሙር እዩ፣ ከባቢ 75። እቲ ገሊኡ ኣሳፍ ዝዘመሮ ኣሎ፣ ደቂ ቆራህ ዝዘመርዎ ኣሎ፣ ሄርመን ዝዘመሮ ኣሎ። ሙሴ ድማ ሓንቲ መዝሙር ዝዘመሮ ኣሎ። ካብተን ዘይተፈልጣ፣ መን ከም ዝጸሓፈን መን ከም ዝዘመረን ዘይተፈልጣ ካልኦት ኣርባዕተ፣ ካብኣተን ሙሴ ዘሚሩ እዩ ዝብሉ እውን ኣለዉ። ግን እዛ መዝሙር 90 ግን ክሊርሊ ሙሴ ዝጸልዮ ጸሎት ስለ ዝበለና፣ ንዓኣ ምርኩስ ጌርና ኢና ሎሚ ረፍቲ ክንዛረብ። ኣምላኽ ይመስገን። ኣብዛ መዝሙር 90 እንተ ደኣ ኣንቢብናያ፣ እቲ ኣርእስታ ክጅምር እንከሎ እንታይ ይብል? ሙሴ ናይ ኣምላኽ ሰብ ዝጸለዮ ጸሎት ኢሉ እዩ ዝጅምሮ። ሙሴ እቲ ናይ ኣምላኽ ሰብ ዝጸለዮ ጸሎት። ኩላ ተንቢብያ ምናልባት ግዜ ከይትውድኣለይ። ግን ሓሳባታ ግን እንታይ እዩ? ሙሴ ድማ ክልተ ነገር እዩ ዘነጻጽር። ብዛዕባ እቲ ፈጣርን ብዛዕባ እቶም ፍጡራትን። እቲ ዘለኣለማዊ ወይ ድማ እቲ ኢተርናል ኔቸር ናይ ፈጣሪ፣ እቲ ናይ ፍጡር ድማ ኩነታት ትዛረብ። ብዛዕባ ፈጣሪ ክዛረብ ከሎ ወይ ድማ ብዛዕባ እቲ ክሪኤተር፣ ብዛዕባ እግዚኣብሔር ክዛረብ ከሎ፣ ንሱ ኣዝዩ ዓብዪ ኣምላኽ፣ ንሱ ኣዝዩ ሓያል ኣምላኽ፣ ንሱ ገና ነገራት ከይኮነ ከሎ ዝነበረ፣ መጀመርታን መወዳእታን ዘይብሉ። ጅምር ከብል ከሎ እንታይ ኢሉ? ኣኽራን ከይተወልዱ፣ ምድሪ ዓለም ከይተፈጥረ፣ እረ ንስኻስ ካብ ዘለኣለም ንዘለኣለም ኣምላኽ ኢኻ ኢልዎ። መጀመርታ ካብ ዘይብሉ ኣምላኽ ነይሩ። እቲ መጀመርታ ምስ መጸ ኣምላኽ ነይሩ። መጀመርታ ናብ ዘይብሉ ነገር ክኸይድ ከሎ መወዳእታ ዘይብሉ ድማ ንሱ ኣምላኽ ኢኻ ኢሉ እቲ ናይ እግዚኣብሔር ነገር እዩ ደምጽእ። መዓልታቱ ወይ ድማ ዘመናት ወይ ድማ ኣዋርሕ ወይ ድማ ግዜ ንዕኡ እንታይ ክገብርዎ ኣይክእሉን እዮም። ደረት ክገብርዎ ዘይክእሉ። መጀመርታ ከጀምሮ ኣይክእልን እዩ፣ ምኽንያቱ እግዚኣብሔር ቅድሚ መጀመርታ ዝበሃል ነገር ስለ ዝነበረ። ብግዜ ዘይውሰን ኣምላኽ እዩ። ብግዜ ንስኻ ኣይትውሰን ኢኻ። ቅድምን ድሕርን ሲ ግዜ እንታይ ክገብሩኻ ኣይክእሉን እዮም፣ ክድርቱኻ ኣይክእሉን እዮም። ንስኻ ካብ ዘለኣለም ንዘለኣለም ኣምላኽ ኢኻ ኢሉ ምስ ጀመረ፣ ድሓር ናይ እግዚኣብሔር ዕቤት፣ ናይ እግዚኣብሔር ሓይሊ፣ ናይ እግዚኣብሔር ከኣልነት መሰምፀ ኣብ መንጎ ድሓራይ ጸኒሑ ናብቶም ሰባት ድማ መጸ። ሰባት ድማ ኢሉ፣ ሰባት ድማ ኣዝዮም እንታይ ምዃኖም፣ ኣዝዮም ድኹማት እዮም ኢልዎም። ንግሆ እንታይ ከም ሳዕሪ መጺኦም ሲ ንምሸታ የለውን፣ ከም ዕምበባ ይረኣዩ እሞ የለውን። ኣዝዮም ድኹማት ፍጥረት ምዃኖም፣ ኣዝዮም ምናምን ምዃኖም ጸኒሑ ኣብቲ ታሕቲ እንታይ ኢሉ ሲ፣ እታ ናቶም ህይወት ሲ እንታይ ኢልዋ? ትኽስታ እያ ኢልዋ። ትኽስታ። እንታይ እዩ ትኽስታ? ናፕ ዓይነት እዩ፣ ሓቂ ናፕ እዩ። ሓቂ ናይ ገሊኦም ናብ ብጣዕሚ እያ ትገርመካ። ናብ ውስድ ዝበለና ሓደ ሰብ ነይሩ፣ ሓደ ሓዉ ነይሩ፣ ኣብ እግሪ ጉዕዞ እንዳኸተሉስ ናብ ጣዕ ኣብላ። ኣይገርመኩምን? ኣብቲ ነዊሕ ጉዕዞ ናብ ዝወስዱ ሰባት ማለት እዩ። ናይ ደቂ ሰባት ህይወት ድማ ምስቲ ናይ ዘለኣለምነት፣ ምስቲ ዘይትርደት ናይ እግዚኣብሔር ምስ ተወዳደሩ ሲ፣ እታ ናቶም እንታ ኣብዚ ምድሪ ዝጸንሖ እንታይ እዩ? 70 ወይ ድማ 80 እዩ ኢሉ ሙሴ እዩ ዝዛረብ። ምናልባት ሓንሳ ሓንሳ ዳዊት ከምዚ ኢሉ ንብሎ፣ ግን ሙሴ እዩ ነዛ መዝሙር እዚኣ ጽሒፍዋ። ጸኒሑ እንታይ ኢሉ? ሰባት ክነብሩ እንተ ደኣ ኮይኖም እንታይ ክህልዎም ኣለዎም? እንታይ ተጌርካሎም ጥራይ እዮም ክነብሩ ዝኽእሉ? መዓልቲ መዓልቲ ንዑ ነታ መዓልቲ ተዳለወ ጸጋ ተዘሂብካዮም ኢሉ። ስለዚ መዓልትታትና ባህ ክብለና ክንሕጎንሲ እንዳበለ ትዛረብ። ስለዚ ሓጎስ ኣብቲ ነፍሲ ወከፍ መዓልቲ እንተ ደኣ ሓጎስ ወይ ድማ ባህ ክብለና እንተ ደኣ ኮይኑ ሲ፣ ነታ መዓልቲ እቲኣ እተዳለወ ጸጋ እንተ ደኣ ዘይሂብካዮም ሰባት ሲ ምናምን እዮም እንዳበለ ዝዛረብ። ኣብ ጥቕሲ 11 እታ ናይ ሎም መዓንቲ ኣርእስተይ ማለት እዩ። እንታይ ኢሉ ሽዑ? ከምቲ ዝግባእ መታን ክፈርሓካ ኢሉ ሲ፣ ንሓይሊ ኩርዓኻን ንቁጥዓኻን ዝሓስብ ከ መን እዩ? እቲ ንዓኻ ዝግባእ ግቡእ ዝኾነ ፍርሃት መታን ክፈርሓካ፣ ኣኽብሮት መታን ከምጻልካ፣ ከኽብረካ ኢሉ ሲ፣ ነቲ ናትካ ሓይልኻ፣ ነቲ ናትካ ኩራኻ፣ ነቲ ቁጥዓኻ፣ ንዑ ነዚ ኣብ ግምት ዘእቱ፣ ዝሓስብ፣ ዘስተውዕል፣ ዘስተንትን እሞ ከምኡ ኮይኑ ድማ ዝነብር ዝመላለስ ሲ መን እዩ? ነዚ ክሓስብ ተዝኽእል ነይሩ ሰብሲ፣ ነቲ ዕቤትካ፣ ነቲ ክብርኻ፣ ነቲ መዘና ዘይብሉ ናትካ ሓይሊ ንዕኡ ዝምጥን ናብራ ምስ ነበረ። ግን ነዚ ክሓስብ ዝኽእል ሰብከ መን እዩ? መን እዩ? መን እዩ ንዕኡ እንዳረኣየ፣ ንዕኡ እንዳሓሰበ፣ ንዕኡ እንዳሰንተነ ዝነብር? እቲ ቅዲ ናይ ህይወቱ ወይ ድማ እቲ ላይፍ ስታይል ዝበሃል ሲ ነዚ ኣብ ግምት ዘእተወ ዝኾነ ሲ መን እዩ? ኣምላኽ ከምቲ ዝግባእ ምእንቲ ፈርሓካ ኢሉስ ንሓይሊ ኩራኻን ንቁጥዓኻን ትሓስብከ መን እዩ? ከምቲ ዝግባእ ንእግዚኣብሔር ምፍራሕ። ምናልባት ከምኡ ኣርእስቲ ክትብዋ ትኽእሉ እዮም ተደሊኹም። እቲ ግቡእ ፍርሃት ንኣምላኽ፣ እቲ ግቡእ ኣኽብሮት ንእግዚኣብሔር። ከምዞም ገለ ምስ ረኣዩ ክቐዝፈና እዮም ኢሎም ሓሞቶም ዝፈስስ ከምኡ ይኮንኩን ድብል ዘለኹ ኣነ። እቲ ግቡእ ዝኾነ ንእግዚኣብሔር ኣኽብሮት፣ እቲ ግቡእ ዝግብኦ፣ እቲ ዝግብኦ ክብረት፣ እቲ ዝግብኦ ምፍራሕ፣ ከምዚ ዝነብርሲ ነዚ ዝሓስብስ መን እዩ? እዚ እንዳኾነ ከሎ እዩ እቲ ኣብ ላዕሊ ዝረኣናዮ ሰባት፣ ናይ ሰባት ድኻም ኣምጺኡ፣ ናይ እግዚኣብሔር ልዑላውነት ኣምጺኡ፣ ደሓር ሰባት ኣብዛ ምድሪ ዝነብርዎ ዘለዉ ናብራ ወይ ድማ ከም ድላዮም፣ ከም ድላዮም ድላዮም ክገብሩ ክርኢ ከሎ ሙሴ ዝረኣዮ ነገር ነይሩ እዩ። ሙሴ እዚ ጸሎት እዚ፣ by the way፣ ውጽኢት ናይ ናብራኡ እዩ። ውጽኢት ናይቲ ዝሪኦ ዝነበረ እዩ። ውጽኢት ናይቲ ዝሓልፎ ዝነበረ እዩ። እንታይ ሓሊፉ? እንታይ ሪኡ ክንብል ንኽእል ንኸውን? ኣብታ መጀመርታ ዝነበራ ምናልባት ሙሴ፣ እቲ ዳሕራይ ዝኾነ ሙሴ ምናልባት ገለ ፍልልይ ንሪኤሉ ንኸውን። ኣብታ መጀመርታ እግዚኣብሔር ክራኸቦ ከሎ ኣብቲ በረኻ ሚድያን፣ እታ ትነድድ ዝነበረት ቁጥቋጥ ሞኽ ክትብል ኣይረኣያን። ብድሕሪኡ ገሪምዎ እንታይ ዝኸውን ዘሎ ኢሉ ናብኡ ምስ ከደ፣ ድምፂ እዩ ሰሚዑ። ሓቂ እዚ ዘለኻዮ እንታይ ኢልዎ፣ እንታይ ተባሂሉ? ቅዱስ ስፍራ እዩ፣ ቅዱስ ቦታ እዩ እሞ ኣሳእንካ ውፅእ ኢልዎ። ድሓር ኣብኣ እንታይ ይብለና መስልኩም እታ ቃል? ሙሴ ንእግዚኣብሔር መታን ከይርኢ እዩ ዝብለና። ሙሴ ፈርሐ እሞ ይብል። ሙሴ ፈርሐ እሞ መታን ንእግዚኣብሔር ከይርእዮ ኢሉ ገጹ ሸፈነ እዩ ዝብል ቃል። ገጹ ሸፊኑ። ነዚኣ ኮት ክገብራ ከሎ ወይ ድማ ነዛ ናይ ሙሴ ኩነታት እዚኣ ክዛረባ ከሎ እስቲፋኖስ እታ ቅድሚ ምቕታሉ ተዛረባ ንዝክራ ኢና። ሓቀይ? መጺኡ ቃል ኣምላክ ክዛረቦም ምስ ጀመረ፣ እንዳረኣይዎ ከለዉ ገጹ ከም ምንታይ ኮነ እዩ ዝብለና? ከም መልኣኽ ኮነ። ከም መልኣኽ ኮነ፣ ከም መልኣኽ ኮይኑ መንፈስ ቅዱስ መልኦ፣ መንፈስ ቅዱስ ምስ መልኦ ከም መልኣኽ ኮነ፣ ከም መልኣኽ ኮይኑ ቃል ኣምላኽ ክዛረብ ጀመረ ይብለና። ክዛረብ ከሎ ተዛሪቡ፣ ብዛዕባ ቃል ኣምላኽ ተዛሪቡ፣ ሓንቲ ካብተን ደምጽኣ ነገር ወይ ድማ እዛ ናይ ሙሴ ነገር ኣምጺኡ። ሙሴ እንዳንቀጥቀጠ እዩ ድብል ኣብኡ። ኣብ 7 ኣለና፣ ኣብ ግብረ ሃዋርያት ክንሪኦ ንኽእል ኢና። ሙሴ ድማ እንታይ እናገበረ? እንዳንቀጥቀጠ እንታይ ገበረ? ንኣምላኽ ገጹ ክርኢ ኣይደፈረን። ክብሪ ኣምላኽ ምስ ረኣየ ወይ ድማ ክብሪ ኣምላኽ ምስ ተገልጸሉ ኣብኡ እቲ ዝነበረ ናይ እግዚኣብሔር ክብሪ ንሙሴ ንእግዚኣብሔር ንኽርኢ ከድፍር ዝኽእል እንታይ ኣይነበሮን? ዓቕሚ ኣይነበሮን። ስለዚ እንዳንቀጥቀጠ ንእግዚኣብሔር ክርኢ፣ ንእግዚኣብሔር ክዳፍኦ ወይ ድማ ንእግዚኣብሔር ምስታ ክገብርሲ ፈጺሙ፣ ፈጺሙ፣ ፈጺሙ እንታይ ኣይገበረን? ኣይደፈረን ኢሉ ይዛረብ እስጢፋኖስ። ስለዚ ሙሴ እዚ ዝረኣዮ ነገር እዩ ነይሩ። ዋ፣ ከምቲ ዝግባእካ መታን ክፈርሓካ ኢሉሲ፣ ነዚ ዝሓስብ፣ ነዚ ኣብ ግምት ዘእቱ ደኣ ታዋዩ ክብል ከሎሲ፣ ውጽኢት ናይቲ ዝሪኦ ዝነበረ፣ ውጽኢት ናይቲ ዝምኮሮ ነበረ እዩ። ሓደ ግዜ ሲ እንታይ እዮም ገይሮም? ኣብቲ ካልእ ዝረኣዮ ሙሴ እንታይ ሪኡ ተላዒልና? ተዳፊሮሞ፣ ሓቂ? ተዳፊሮሞ። ኣክቹሊ ንዕኦም ተዳፊሮሞ። ድሓር ግን እግዚኣብሔር ግን ንዓኹም፣ ንእግዚኣብሔር ኢኹም ተዳፊርኩም ዝተባሃሉ ክልተ ሰባት ነይሮም። ዳታንን ኣቢራምን። ኣቢራምን ዳታንን ምስ እግዚኣብሔር እዮም ክፈዋጠጡ ጀሚሮም። ምስ እግዚኣብሔር እዮም፣ ምስ ሙሴ እዮም ነይሩ እቲ ሕቶኦም። ምድሪ እንታይ ኮነት ትብለና? ተጨደት እሞ ኣፋ ከፊታ ድማ እንታይ ገበረቶም? ቤቶም፣ ደቆም፣ ሰበይቶም፣ ንብረቶም ኩሉ እንታይ ገበረቶ? ወሓጠቶም። ሙሴ እዚ ይርእዩ። ስለዚ ከምቲ ዝግባእ ንዓኻ ክፈርሕ ኢሉ ነዚ ዝሓስብ ደኣ እሞ መን እዩ? እዚ እንተዝሓስብ ነይሩ፣ ነዚ እንታይ ክገብር ዝኽእል ነይሩ? እንተ ዝርኢ ነይሩ፣ ነዚ ቃል እዚ እንተ ዘንብብ ነይሩ ሲ፣ ክንደይ እቲ ናቱ ኣረኣእይኡ ክንደይ ምለወጦ፣ ኣመላልኸኡ ክንደይ ምለወጦ፣ ኣገላግልኡ ከመይ ምለወጦ፣ ምምልላሱ ኣብ ማእከል ኣሕዋት ከመይ ምለወጦ፣ ኣብ ኩሉ ዓንኬል ናይ ህይወቱ ሲ ከመይ ንእግዚኣብሔር ኣብ ግምት ዘእቱ ወይ ድማ ንእግዚኣብሔር፣ ሓይሊ እግዚኣብሔር፣ ክብሪ እግዚኣብሔር፣ እቲ ዓቢ ኣምላኽ፣ እቲ ሓያል ኣምላኽ ኣብ ግምት ዘእቱ ምኾነ። ናብቲ ናይ ዕብራውያን ድበላ እታ ከረን ድበላ ግን፣ እታ ናይ ከረን ኩላትና ንዝክራ ኢና፣ ሓቂ? ኣብቲ ከረን እግዚኣብሔር ምስ ሙሴ ክዘሃረብ ጀሚሩ። ምስ ሙሴ ክዘሃረብ ጀሚሩ። ድሓር እግዚኣብሔር ሲ ኣበይ መጸ እዩ ዝብለና? ኣብቲ ጫፍ ናይቲ ከረን ሲናይ ናብኡ እዩ መጺኡ። ክብሪ እግዚኣብሔር። ናብኡ ምስ መጸ፣ ናብቲ ጫፍ ምስ መጸ ሲ ብዘሎ እቲ ዙርያ እቲ ከረን እንታይ ክገብር ጀሚሩ? ክተክኽ ጀሚሩ። ከም እቶን ሓዊ እዩ ዝብሎ ቃል ኣምላኽ። ፈርነስ ኮይኑ። እንታይ ኮይኑ? ትክን ትክ ክኾን ጀሚሩ። ምኽንያቱ ነቲ ክብሪ እግዚኣብሔር ክጻወሮ ኣይከኣለን። ነቲ ሓይሊ እግዚኣብሔር ክጻወሮ ኣይኮነን። መዓት ከምኡ ጥራይ። እንታይ ክገብር ጀሚሩ? ሼክ ክገብር ጀሚሩ። ከንቀጥቅጥ ጀሚሩ። ብዘሎ እቲ ኸረን። ምኽንያቱ እግዚኣብሔር ኣብቲ ጫፍ ምስ ሙሴ ክዛረብ እንታይ ኮይኑ ስለ ዝነበረ? ክብሪ ኣምላኽ ወሪዱ ስለ ዝነበረ፣ ብዘሎ እቲ ሲናይ ዝበሃል፣ እዚ ሕጂ ኣሕዋትና ዝበልዕ ዘሎ ማለት እዩ። እቲ ከባቢ ልማደኛ እዩ። ቅድሚ ሕጂ እውን ሰብ በሊዑ እዩ። ልክዕ ካብኡ ምስ ወረደ እዩ ጣዖት ክገብሩ ጸኒሖም ክንደይ ሰባት ተቐዚፎም ሽዑ? 3000 ሰባት ኣብኡ እንተኾይኖም ብሓንሳእ ሃጢሞም። እቲ ኸረን እንዳንቀጥቀጠ እንዳተኸኸ እንከሎ እቶም ሰባት ድማ እንታይ ዓይነት ናብራ ይነብሩ ነይሮም? ከም ቅጽበት ድማ ኣብኡ ተወዲኦም። ስለዚ ሙሴ ነዚ ዝሓስብ ደኣ መን እዩ ክብል ከሎሲ ኣብ ማእኸል ሬሳታት ተመላሊሱ እዩ። ኣብኡ ዝተቐብሩ ሰባት እዞም 3000 በልዎም፣ እዞም በዓል ዳታንን ኣቢራምን ምስ ቤቶም በልዎም። ድሓር እቶም ህዝቢ እንታይ ኢሎም? ኖ ኖ ኖ ሙሴ እንታይ ትግበረና ኢሎሞ። ኣይትዛረበና ኢሎሞ። ሓቂ እግዚኣብሔር እንታይ ይግበረና? ኣይዛረበና ኢሎም። ንሕና ናብዚ ክንቀርብ ናብዚ ከረን እዚ እንታይ ክንገብር? እታ ከይትንኪዋ ኢሉ ኣምፂዋ ዘሎ ዕብራውያን ነዚኣ እዩ። ንሕና ነዚ ከረን እዚ እንታይ ክንገብሮ ኣይንኽእልን ኢና። ኣብ ከረን ሲና ክንቀርብ ኣይንኽእልን ኢና። እግዚኣብሔር ብኽብሪ ኣብኡ ወሪዱ ስለ ዘሎ ንሕና መታን እንታይ ከይንኸውን? ከይንመውት፣ ከይንጠፍእ። ምኽንያቱ ክብሪ እግዚኣብሔር ምስ ወረደሲ ከረን ከማን ኣብ ቅድሚኡ እንታይ ክገብር ኣይክእልን እዩ፣ ደው ክብል ኣይክእልን እዩ። ምኽንያቱ እግዚኣብሔር ዓብዪ እዩ፣ ንሱ ዓብዪ እዩ። ነዚ ዕቤት እዚ ኣብ ግምት ዘእተወ ናብራ ክነብሩ እንተ ደኣ ኮይኖምሲ መታን ከም ዝግባእ ገይሮም ክፈርሑኻሲ ነዚ ሓይልኻ እዚ ዝሓስብ ደኣ እሞ መን እዩ? ነዚ ዕቤትካ፣ ነዚ ስልጣንካ፣ ነዚ ንስኻ ክሳዕ ክንደይ እንታይ ምዃንካ፣ ዓቢ ምዃንካ፣ ነዚ ኣብ ግምት እንዳኣተወ ዝነብር ደኣ እሞ መን እዩ? ኖ ኖ ኖ፣ እዚ ትብሎ ዘለኻ ኩሉ ናይ ብሉይ እዩ። እዚ ኣብ ብሉይ ተሪፉ እዩ። ኖ፣ ኣይንጋገ ኣሕዋተይ፣ ከይንጋገ። ሙሴ እዚ ይርእዩ እምበኣረይ። እዚ ናይ ዕብራውያን ጸሓፊ ዝብሎ ዘሎ ድማ ዘየንቀጥቅጥ መንግስቲ ኣላ፣ ግን ኣምላኽና ድማ እንታይ ይብል ኣሎ? ዝባላዕ ሓዊ እዩ። ኣምላኽና ምስ መጸ ኣብ ቅድሚኡ ደው ዝብል የለን። በቲ ኣሉታዊ ወገኑ ወይ ድማ በቲ ኔጋቲቭ ሳይዱ ጥራይ ዘይኮነ፣ ሓንሳእ ሓንሳእ በቲ ሓደ ጫፍ ከይንጸድፍ ከኣ ምሕላው የድልየና እዩ። እግዚኣብሔር ምስ መጸሲ እቲ ንስኻ ዓቢ እትብሎ፣ ንስኻ ክቡር ወይ ድማ በርቲዕኒ እትብሎ መከራ ወይ ድማ በርቲዕኒ እትብሎ ሽግር ኣብ ቅድሚ እግዚኣብሔር እንታይ እዩ ንሱኸ? ቀሊል እዩ። ዳት ማች ናይ እግዚኣብሔር ዕቤት ክርዳኣና ዘለዎ በቲ ምፍራሕ ምንቅጥቃጥ ጥራይ ኣይኮነን። ዳስ ዋይ ንሓንሳእ ሓንሳእ ኣብ ቅድሚ እግዚኣብሔር ሙሴ እንታይ ኢልዎ? ሙሴ እንታይ ኢልዎ? ኣብቲ በረኻ ኣብቲ ሚድያን ምስ ረኸቦ ደሓር ክዛረቡ ከለዉ ኪድ ከድካ ተዛረቦ፣ ኣነ ከመይ ገይረ ክዛረብ እኽእል? ኣነ ክዛረብ ኣይክእልን እየ ኣምላኽ። ፈሪሑ። ኣፈይ እንታይ እዩ? ወታዕ እዩ። ልሳነይከ ኮርታዕ እዩ። ክዛረብ ኣይክእልን እየ። ሙሴ እቲ ኣፍ ዝፈጠረ መን ድዩ? ኣነ እግዚኣብሔር ኣምላኽ ዶ ኣይኮንኩን? ማርያም፣ ማርያም፣ እቲ ኣምላኽ ሓይሉ ተዝርድኣኩ እኮ፣ እቲ እተምልኽዮ፣ እቲ ትጽግዕዮ ኣምላኽ ሓይሉ ተዝርድኣኩ እኮ እንታይ ምርኣኽ ነርኪ? ክብሪ ኣምላኽ ምርኣኽ ነርኪ። ክብሪ ኣምላኽ ኣብ ህይወትኪ፣ ክብሪ ኣምላኽ ኣብ ቤትኪ፣ ክብሪ ኣምላኽ ኣብ ሓውኺ፣ ክብሪ ኣምላኽ ኣብ ስራሕኺ፣ ክብሪ ኣምላኽ ኣብ ደቅኺ፣ ክብሪ ኣምላኽ ኣብ ኩሉ ህይወትኩ እኮ ምርኣኺ ነርኪ። እቲ ናይ እግዚኣብሔር ክሳዕ ክንደይ ዓቢ ምዃኑ እንታይ ተትገብሪ ነርኪ? እንተ ትኣምኒ፣ እንተ ትርድኢ ነርኪ። ሓንሳእ ሓንሳእ በቲ ሓደ እንጸርፎ ንሱ እዩ። ማለት እዚ ንኣሽቱ ነገራት ክንበድብደና ከሎ ኣምላኽና ዝባላዕ ሓዊ፣ ኣምላኽና ሓያል ኣምላኽ፣ እቲ ካብ ዘይምህላው ናብ ምህላው ደምጸአ ኣምላኽ፣ እሱ ኣባና ክሓድር ፍታው ዝገበረ እግዚኣብሔር ኣምላኽ፣ እዚ ሓይሊ እዚ ሓንሳእ ሓንሳእ ምስትውዓል ዝሰኣነና። ዳስ ዋይ ድማ ህይወትና ኩሉ ግዜ እንታይ ዝኸውን መሲልኩም ኣሕዋት? ክብሪ ኣምላኽ ክንርእየሉ ዘይንኽእል ህይወት ንነብር። እግዚኣብሔር ግን ዓብዪ እዩ። ሓውና ዓንቶ ይዘምረና ነይሩ። ካብቲ እንታይ ንገብሮ? ካብቲ ንሓስቦ፣ ካብቲ ንግምቶ ንላዕሊ ኣምላኽና እንታይ እዩ? ዓብዪ እዩ። ሓንሳ ሓንሳ ብእምነት ነገራትና ከምኡ ክንብሎ ክንክእል ኣለና። ኣምላኸይ ካባኻ ይዓቢ ክንብሎ ክንክእል ኣለና ኣሕዋተይ። ነገራት ክመፁ ከለዉ ሓንሳ ሓንሳ ነገረ መገዲ ይዛረቦ ዘለኹ እዚ ግን ናይ እግዚኣብሔር ዕቤት ክንነግር ክንክእል ኣለና። ኣየሎን ግን ብኻልእ ኣዘራርባ ናይ እግዚኣብሔር ዕቤት እንታይ ንገብሮ ኣለና? ሚስ ንገብሮ ኣለና። እንተ ደኣ ንዑ ሚስ ጌርናዮ ድማ ክብሪ እግዚኣብሔር፣ ተኣምራት እግዚኣብሔር፣ ኢድ እግዚኣብሔር ሚስ ንገብራ ኢና። ንዓይ ዝሕዝኑ ንሰባት እንታይ እዮም ባዕሉ ይመስልኩም? ሓደ ግዜ ሲ ኣንብባ ከለኹ ዝተንከፈትንስ ንየሱስ ድማ እታ ክገብሮ ክሕዝዎ ፈተኑ፣ ንሱ ግን ሓዲግዎም ከደ። ብጣዕሚ ደሕዝን። እቲ ኩሉ ዝኽእል እቲ ናይ ኣማልኽቲ ኣምላኽ ምስኦም ነይሩ ሲ ገዲፍዎም ከይዱ። ኣምላኽ ከይገድፈና ኣሕዋተይ፣ ገዲፍና ከይከይድ፣ ነቲ ሓይሉ ሚስ ከይንገብሮ፣ ነቲ ከኣልነቱ ሚስ ከም ነቲ ኣምላኽ ምዃኑ፣ ነቲ መላኺ ምዃኑ፣ ነቲ ካብ ዘይምህላው ናብ ምህላው ደምፅእ እግዚኣብሔር ዓብዪ ኣምላኽ ኣብ ናብራና ኣብ ኩሉ ዓንኬላት ናይ ህይወትና ነዚ ሓይሊ እዚ እዚኣ ክሓስብ ከለኹስ ሓንቲ መዝሙር መፅያትኒ እሞ ኣምላኽ መስገን ክንዝምራ ኣሕዋትና ኣዳልዮምልና እንተ ደኣ ኮይኖም ክንዝምራ ኢና። ሓዳሽ መዝሙር ናይ ሰመረ ሓውና ብዛዕባኻ ንፈልጦ ሲ እንታይ ትብል? ቁሩብ ቆራርቦ ብዛዕባኻ ንፈልጦ ኣዝዩ ሒደት እዩ። ተስዋይና ከምቲ ዝግባእ ንእግዚኣብሔር እንታይ ክንገብሮ ዘይንኽእል መስልኩም? ክንፈርሖ፣ ከነኽብሮ፣ ኣብ ህይወትና ድማ፣ ኣብ ናብራና፣ ኣብ ኩሉ ነገርና ድማ ንሱ ዓብዪ እዩ ኢልና ድማ ክንነብር ዘይንኽእል ብዛዕባ ኣምላኽ እንፈልጦ ኣዝዩ ውሑድ፣ ኣዝዩ ውሑድ፣ ኣዝዩ ውሑድ እሞ ንዑ ድማ ሚስ ንገብሮ። ብጣዕሚ ዘገርም ነገር። እቶም ንፈልጣ ንዘምር፣ እቶም ዘይንፈልጣ ኸኣ ንመሃራ። ኣብዛ ሓዳሽ ካሴት ዝሓልፉ ክንየው ጌርካለይ ሂብካኒ ኣምልኾ መንነትካዩ ልበይ ዝመስጦ ዕቤትካዩ ልበይ ዝመስጦ መልክዕ ባህሪካዩ ልበይ ዝመስጦ መንነትካዩ ልበይ ዝመስጦ። ትሽየጥ ኣላ ድሓረይ ግዝዋ ኢኹም ብሓሲት። ጠፈራት ዝመልእ ጠፈራት ዝመልእ መስተንክር ክብርኻ ንምውት ከም ህልው ትጽውዕ በይንኻ ንቁጹ ምስ ባሕሩ ንቁጹ ምስ ባሕሩ ኩሉ ተደሚሩ ኣብ ቅድሚኻስ ጎይታ በሰላም ሚዛን እዩ። ብዛዕባኻ እንፈልጦ ኣዝዩ ሒደት እዩ። ቁሩብ ቆራርቦ፣ ቁሩብ ቆራርቦ። ዓብዪ ኢኻ። ዓብዪ ኢኻ። ካብቲ ንፈልጦ፣ ካብቲ ንሓስቦ፣ ልዕሊ ንግምቶ፣ ልዕሊ ንግምቶ። ኣምላኽ መስገን እቲ ኣብ ህይወትና ዘጨንቐና ነገር እንዳምፀናዮ እስኪ ኣብ ቅድሚ ኣምላኽ፣ ኣብዚ ዓቢ ኣምላኽ እንዳምፀናዮ እስኪ ነምፃዮ። ነቲ ሓይሉ እንዳሓሰብና። ኩሉ ቃላት ጥበብ፣ ኩሉ ቃላት ጥበብ ተቓሚ ዜማ። ፈጺሙ ኣይገልጾ። ፈጺሙ ኣይገልጾ። ብምልኣት ዕቤትካ። ከም ካብ ባሕሪ ብጭልፋ። ብዛዕባኻ እንፈልጦ ኣዝዩ ሒደት እዩ። ቁራብ ቁራቦ፣ ቁራብ ቁራቦ። ዓቢ ኢኻ ካብቲ ንፈልጦ፣ ካብቲ ንሓስቦ፣ ልዕሊ ንግምቶ፣ ልዕሊ ንሓስቦ። ካብ ባህጊ ልብና፣ ካብ ባህጊ ልብና፣ ንስኻ ትዓቢ። ሰሊጡና ካብ ንብሎ ይበልጽ ናትካ ትልሚ። ስለዚ ረዲና፣ ስለዚ ረዲና፣ ዝተቓንየ ልቢ ብዓውታ ንብለካ። ዓቢ ኢኻ ዓቢ። ብዛዕባኻ እንፈልጦ ኣዝዩ ሒደት እዩ። ቁሩብ ቆራቦ፣ ቁሩብ ቆራቦ። ዓቢ ኢኻ ካብቲ ንፈልጦ፣ ካብቲ ንሓስቦ፣ ልዕሊ ንግምቶ፣ ልዕሊ ንሓስቦ። ኣምላኽና ይመስገን። ኣምላኽና ኣዝዩ ዓቢ እዩ። እታ ቁሩብ፣ እታ ንእሽተይ በጽሕዋ ትፈልጥዋ እዮም ከርእዩና ፈቲኖም እቶም ናይ ጠፈር ተመራመርቲ። ኣብ መወዳእታ ክኸዱ ከለዉ፣ ዋላ እቲ ዝቕርብ ግዜ ዝሞተ እንታይ ኢሉ? እግዚኣብሔር ኣድሚት ዝገብር ስለ ዘይደለየ፣ ገለ ነገር ግን ኣሎ ኢሉ ኸይዱ። ገለ ነገር ሓይሊ ግን ኣሎ ኸይዱ። ካብቶም ኣምላኽ የለን ኢሉ ክስታይ ዝገብር ነበረ እዩ፣ ግን ኩሉ ነገር ምስ ረኣየ፣ there is something፣ ገለ ነገር ኣሎ። መን እዩ ንሱ? ምኽንያቱ ብኣእምሮ ናይ ሰባት ክብጻሕ ዝኽእል ኣምላኽ ኣይኮነን። ተመራሚርካ ኣብ ላቦራቶሪ እቲኻ ገለ ጌርካ ክትበጽሖ ኣይትኽእልን ኢኻ። ሰባት ሲ እንታይ እዮም ኢሎም ተኣኪቦም፣ ተኣኪቦም ሲ ካብ ምንታይ ይፍኹስ ኢልዎም? ካብ ምናምን ይፍኹስ ኢልዎም። They are nothing ኢልዎም ኣብ ቅድሚ እግዚኣብሔር፣ ኣብቲ ኣብ ቅድሚ ዓቢ ዝኾነ እግዚኣብሔር። ስለዚ ድማ ንእሽተይ ክብሩ በቲ ኸረን ክትሕልፍ ክትብል ከላ ወይ ድማ ጽላሎቱ ሕልፍ ክብል ከሎ እቲ ኸረን እግዚኣብሔር መጺኡ ኢሉ ሲ ክንቀጥቅጥ ጀሚሩ፣ ክተክኽ ጀሚሩ። ምኽንያቱ ናይ እግዚኣብሔር ክብሪ፣ ናይ እግዚኣብሔር ዕቤት፣ ናይ እግዚኣብሔር ኣምላኽነት እንታይ ክገብሮ ኣይከኣለን? ኮንቴን ክገብሮ ኣይከኣለን፣ ክጻወሮ ኣይከኣለን። ክሳዕ ክንደይ ደኣ እቲ ኣብዛ ምድሪ እዚኣ ኣዝዩ ንእሽተይ ነገር ኣብ ቅድሚ እግዚኣብሔር እንታይ ክገብር ዘይክእል፣ ክቐውም ዘይክእል። ኣንታ ኸረን ንስኻ መን ኢኻ? ከረንካ ደግዕዝ እግዚኣብሔር ኣምላኽካ ዓቢ ኣምላኽ እዩ። ንሱ ዓቢ ኣምላኽ እዩ። ንሱ ዓቢ ጎይታ እዩ። ሃሌሉያ። ግን ከምቲ ዝግባእ ንእግዚኣብሔር ምፍራሕ ግን ብጣዕሚ ኣገዳሲ እዩ። ነቲ ከም ዝግባእ፣ ነቲ ክፈርሓካ ኢሉሲ፣ ነዚ ሓይሊ እዚ፣ ነዚ ክእለት እዚ፣ ነዚ ቁጥዓ እዚ፣ ናይዚ ዕቤት እዚ ናይ እግዚኣብሔር ኣብ ናብርኡ ኣብ ግምት ዘእቱ ደኣ መን እዩ? ይብል ኣሎ ሙሴ። ንዕኡ እዚ ናይ ዕብራውያን ጸሓፊ እምበኣር ጠቕሶ ደሎ። ሓደ ግዜ ሲ እንታይ ኢሉ? ገስካ ካብቲ ምልምማድ ተላዕለ። እታ ምልምማድ ሓንሳ ሓንሳ ቁሩብ ጸገም ተምጽእ እያ። ምናልባት ኣብዚ ሓድሽ ኪዳን ዘለና እሱ እቲ ናይ ብሉይ እዩ ንብል፣ ምናልባት እቲ ምልምማድ እዩ ከምኡ ዝገብረና። ሓቂ? ምኽንያቱ ኣንቶይ ከም ዝበልኩኹም ኣቦና እዩ። ያ፣ ንዓና ጥራይ ተነጊርና። ምኽንያቱ ኣብ ሰማይ እትነብር ኣቦና ኢልኩም ጸልዩ። ናባይ ክትመጹ ከለኹም፣ ናባይ ክትጸልዩኹም ኣቦና በሉ ንስበና ኣቦና ንብሎ። ሓቂ? ኣምላኽ ይመስገን። ግን at the same time ድማ እንታይ ኢሉ መስልኩም? ዋ፣ ኣቦኹም እየ? እንታይ ኢሉ? ሚልክያስ 1:6። ኣቦ እንተ ደኣ ኮይነ ደኣ ክብረተይ ኣበይ ኣሎ? ኣምጽኦ። ጎይታ እንተ ደኣ ኮይነ ኸ እቲ ምፍርሐይ ኣበይ ኣሎ? እቲ ምልምማድ ሓንሳ ሓንሳእ ቁሩብ ካብቲ መስመርና ከውጻና ቅኑዕ ኣይኮነን፣ ጽቡቕ ኣይኮነን። እግዚኣብሔር ዓቢ እዩ። ተፈሪሑ ድማ ዝነብር እግዚኣብሔር እዩ። ተኸቢሩ ዝነብር እግዚኣብሔር እዩ። ሶ በዚ ረፍቲ እዚ ወይ ድማ በዚ ሎማዓንቲ ክብረተይ ኣበይ ኣሎ ብላ ኣሎ እሞ ኣምጻዮ ክብረት ናይ እግዚኣብሔር። ምፍርሐይ ኣበይ ኣሎ? ኣምጻዮ ምፍራሕኻ ናይ እግዚኣብሔር። እዚ ሃይማኖት ኣይኮነን፣ እዚ ቃል እግዚኣብሔር እዩ። ነቶም ኣብ ሃይማኖት ዲፐንድ ዝገብሩ ዝፈርሑ ኣብኡ ከሎ ዝነበረ ፍርሓት እኮ ኖ፣ ንሱ ይኾንኩ እንድብል ዘለኹ። እሱ ጽቡቕ ልምምድ እዩ፣ ብጣዕሚ ጽቡቕ። ግን at the same time ኣቦኻ ምዃኑ ምፍላጥ፣ ኣቦኻ ምዃኑ፣ ናትካ ምዃኑ ክትርዳእካ ኣዝዩ ጽቡቕ እዩ። ግን ክብረተይከ ኣበይ ኣሎ? ምፍርሐይከ ኣበይ ኣሎ ዝብል ቃል ግን ነዚ ክንሓስብ እንተ ደኣ ኮይንና ግን ከም ዝግባእ መታን ክፈርሓካ ኢሉሲ ነዚ ኣብ ግምት ዘእቱ ደኣ እሞ መን እዩ? መን ኣሎ? መን ኣሎ? ኖ፣ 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 እሶም ናይ ብሉይ። ኖ፣ ኖ፣ ኖ። ስለዚ ሙሴ ሓንቲ መዓልቲ ከምኡ እዩ ገይሩ። ዋእ፣ ደሓናይ ማለት ኢሉ ሙሴ ድማ እንታይ ፈቲኑ መሲልኩም? ዋእ፣ እሞ እንታይ? ኣብቲ መጀመርታ እንታይ ገበረ እዩ ዝብለና? ገጹ እንታይ ገበረ? ሸፈነ። ሕጂ ግን ገጽካ እንታይ ግበረኒ ኢልዎ? ኣርእየኒ ኢልዎ። አ? ኖ ሙሴ፣ ገጸይ ርእዩ ብህይወት እንታይ ዝኸውን የለን፣ ዝነብር የለን። ሕሉፍ ሓሊፉሲ ነቶም ህዝቢ፣ ኖ፣ ኖ፣ ንስኻ እግዚኣብሔር ኣይዛረበና። እግዚኣብሔር ንዓኻ ጥራይ ይዛረበካ፣ ንስኻ ንዓና ጥራይ ተዛረበና ምስ በልዎ፣ እግዚኣብሔር ክዛረብ ከሎ መታን ከየጥፍኦምሲ ካብዚ ከረን እዚ ይርሓቑ ኢሉ። እቶም ነዚ ህዝብን ንዓይን ምስ ኣምላኽን ህዝብን ዘተዓርቁ ዝነበሩ መን እዮም ነይሮም ኣብቲ እዋን እቲ? ካህናት እዮም። ሓቂ? ካህናት እዮም። ነቶም ካህናት ከይተረፈስ እንታይ ኢልዎም? እዞም ካህናት እውን ከየጥፍኦም መጀመርታ እንታይ ክገብሩሎም ኢሎም? እንታይ ይኾኑ? ይቀደሱ ኢልዎም። ይቀደሱ። ነቲ ንዓይ ዝምጥን፣ ነቲ ዕቤተይ ናይቲ ክብረተይ ወላ ንዑ ማዕረ ዘይኮነ ግን ንዑ ኣብ ግምት ዘየእቱ ቅድስና እንተ ደኣ ዘይሃልዮምሲ ኣይትቐርቦም፣ ኣይትቐርቦም። ዋላ ይዕጠኑ፣ ዋላ የተዓርቑ፣ ዋላ no matter what, no matter who፣ ምንም ይኹን ብዘየገድስ ኣብኣ ክቐርብ ዝኽእል ግን ወላ ሓደ ክህሉ የብሉን። ስለዚ ንዓይ ሪኢኻኒ ክትነብር ኣይትኽእልን ኢኻ ኢሉ። ኣዝዩ ድሕዝነኒ ሓደ ኣብ መጽሓፍ ቅዱስና ታሪኽ ኣሎ። ዑዛ ዝበሃል ሰብኣይ። ሓቂ ዝክሮ እንዲና። ኣነ ሓጊዙ እየ ድብል፣ ኣነስ ሓጊዙ ምበልክዎ ነይረ። ሓቂ ሓጊዙ እዩ። ግን ቅድሚኡ ዝተፈጸመ ነገር ነይሩ እዩ። እቲ ታቦት እቲ ምስ ተማረኸ ነቶም እስራኤል ዋላ ኣምላኾምን ዳጎኖምን ኩሉ ምስ ኣፍርሕዎም፣ ምስ ኣሸገሮም እዮም ይኺደልና ኢሎም። መጀመርታ ምስ ከደ ድማ ኣብ እስራኤል ምስ ኣተወ ድማ እቶም ቤት ሽመሽ ዝበሃሉ ንሱ እዮም ተቐቢሎሞ። ሓቂ ንሳቶም ግን እንታይ ገይሮም እዩ ዝብለና እቲ ቃል? እንታይ ገበሩ? ጠመትዎ። ናብቲ ታቦት ጠመቱ እሞ ክንደይ ሞይቶም? 70። 70 ሰባት ብሓንሳእ 70 ተኣልዮም። 70። ምናልባት ጠመቱ እዩ፣ ረኣዩ እዩ ዝብለና፣ ኣይትረኣዩ ድዩ ኢሉ እግዚኣብሔር ነገሮም ዝዘርዮም ዘሎ ከይትብሉኒ። እንተ ደኣ ኣጽኒዕናያ ግን ኣብ ውሽጡስ እንታይ ይህሉ ኢሎም ኣብ ገለገለ ከፊቶም ሪኦሞ። ምናልባት ደሓር እንታይ ይብሎም? ኣብ ቅድሚ እዚ ቅዱስ ኣምላኽ ዝቐውም ደኣ መን እዩ? መን እዩ? ከምኡ እዮም ሓቲቶም። መን እዩ? ኣብ ቅድሚ እዚ ቅዱስ እግዚኣብሔር ክቐውም ዝኽእል፣ ደው ክብል ዝኽእል የለን እሞ በጃኹም እንታይ ግበሩልና? ውሰዱልና ክብሉ ከለዉ ኢና ንሪኦም። ናይ ዑዛ ድማ እቶም ፋኒኖም እዮም። ሓቂ? ፋኒኖም እዮም እኮ፣ ሓቂ? ምስ ፋነኑ እንታይ ክገብር እዩ፣ እንታይ ገይሩ? ብድፍረት እዩ ዝብሎ እቲ ቃል። ብድፍረት እንታይ ገበሮ እዩ ዝብል? ሓዞ። ምናልባት እታ ድፍረት እትብል፣ ኣብቲ ናይ ኣምሓርኛ እውን ርእያ ብድፍረት እዩ ዝብሎ፣ ኣብዚ ናይ ትግርኛ ብድፍረት እዩ ዝብሎ፣ ኣብቲ ናይ እንግሊዝኛ ብጌጋ ኢልዎ። ተጋጊ ድዩ ዋላ ደፊሩ ድዩ ተዳፊሩ ድዩ ምስ እግዚኣብሔር? ምናልባት ካልእ ኣርእስቲ ኸውን። ግን ብዓቢኡ ግን እቲ እግዚኣብሔር ዝበሎ ነገር፣ እቲ እግዚኣብሔር ዝሓገጎ ሕጊ ንዕኡ እዩ ቫዮሌት ገይርዎ። ምኽንያቱ ዋላ ክወርድ ከሎ ኣብ መንኮቦም ክሽከምዎ ከም ዘለዎም፣ ማንም ሰብ ድማ ክትንክፎ ከም ዘይብሉ። ስለዚ ኣብ ቅድሚ እግዚኣብሔር ክንዘሪ፣ ክንሕግዝ ወይ ድማ ክንድግፎ ንእግዚኣብሔር ኣይንሕሰብ። ንሱ እንታይ ኣምላኽ እዩ? ዓቢ ኣምላኽ እዩ። ንኣምላኽ ክንዘርየሉ እዩ ንፈትን። ሓንሳ ሓንሳ እንዘርየሉ ኢና፣ ገለ ኣምላኽ ክጻረፎ ከሎ ገለ ምሽ ሓቂ። ኖ፣ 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 ኖ። ንሕና ኣብ ቅድሚ እንታይ ኢና? ምናምን፣ ምናምን ኢና። ከምዛ ዕምበባ ተሪኣ ትጠፍእ ኢልዋ ዘሎ። ስለዚ እዚ ነቲ ብዓብዩ ነቲ ኣብ ዘኍልቍ 4:15 ደሃቦም ንኣምላኽ ሎሚ ምድፋር። ሓንሳብ ኣይንርድኣናን እዩ። ብኻልእ ኣዘራርባ ሓይሊ ኣምላኽ ወይ ድማ ከኣልነት እግዚኣብሔር ዘይምርዳእ ወይ ድማ ኣምላኽ ኣይክእልን እዩ ኢልካ ካልእ መገዲ ሃሰውሰው ምባል እውን ንኣምላኽ ምድፋር እዩ። ምድፋር እዩ። ኣምላኸይ ጎይታይ እዩ ኢልኩም እንተ ደኣ ኾንኩም ኢልዎም ሰብ ቆሎሴ ሓቂ። ጎይታ እንተ ደኣ ኢልኩሞ ኾንኩም፣ ጎይታ እንተ ደኣ ኢልኩሞ ኾንኩም፣ ከም ጎይትነት ንሱ ክገዝእ ዝኽእል ሓይልን ስልጣንን ክእለት ከም ዘለዎ ኣሚንኩም ብኡ ተመላለሱ። እሱ እዩ ነይሩ እቲ መልእኽቲ። ስለዚ ሓንሳ ሓንሳ ንእግዚኣብሔር ኮሽን ንገብሮ ነገር ንሱ ኣብ ቅድሚ ኣምላኽ ክሳዕ ክንደይ እግዚኣብሔር ክሳዕ ክንደይ ኣብ ቅድሚኡ ኣዚና ደቀቕቲ ምዃንና ክርድኣና ይግባእ እዩ። ግን at the same time ኣምላኽና ድማ እንታይ እዩ? ኣምላኽና ድማ እንታይ እዩ? ኣቦና እዩ። ኣቦና እዩ። ኣብ መወዳእታ እታ ናይ ዕብራውያን ተመሊሰ ከንብባ፣ ኣምላኽና ናበይ ኣምጺእና? ኣብ ሓድሽ ኪዳንከ ናበይ እዩ ኣምጺእና እትብል ኣብቲ ላዕሊ ጽቡቕ ገይሩ ዘርዚርዎ ኣሎ። ንዓ ኣንቢበ ክውድእ እየ። ነዞም ናይ ሓድሽ ኪዳን ካብ ደም ኣቤል እንታይ ዝገበረ ኢልዎ? ዝሓሸ እንታይ ዝገብር? ዝዛረብ ኢልዎ። ኣምላኽ ይመስገን። ኣየነ ነየናይ እሱ? ነቲ ደም የሱስ። ናብዚ ኢና መጺና ንሕና። እዚ ኣብቲ እዋን ዝነበረ ዝተሰርሐ ወይ ድማ ብሳንዱቕ ብጣውላ ዝተሰርሐ ዝነበረ እሞ እግዚኣብሔር ከመይ ገይሮም ክሰርሑ ከም ዘለዎም ነጊሩ ተዛረቦም። ኣብቲ እዋን እቲ ንሱ ሕጂ ንዓና ብእኡ ዛረበና፣ ብእኡ መርሓና ኣይኮነን። እንታይ ደኣ ናብቲ ዝሓሸ ኢልዎ። እዚኣቶም ኢልዎም። እቲ ትርኢት ክሳዕ ክንዲ ዘፍርሕ ነበረ ኢልዎ። ንስኻትኩም ግና ናብ ከረን ጽዮን፣ ናብ ከረን ጽዮን፣ ናበይ? ናብታ ከተማ ህያው ኣምላኽ ሰማያዊ ኢየሩሳሌም፣ ናብቶም ኣእላፋት መላእኽቲ ኢኹም ዝበጻሕኹም። ናብ ጉባኤ ኩሉ ማሕበር፣ እቶም ኣብ ሰማይ ተጻሒፎም ዘለዉ በኹራት፣ ናብ ኣምላኽ ፈራት ኩሉ፣ ናብ መናፍስቲ እቶም ፍጹማንን ጻድቃንን፣ ናብ ኢየሱስ ማእከላይ ሓድሽ ኪዳንን፣ ናብቲ ካብ ደም ኣቤል ዝሐሸ ዝዛረብ ምንጻህ ደምን በጺሕኹም ኣለኹም። ኣብ መወዳእታ፣ ስለዚ ኣምላኽና ግን ዝባላዕ ሓዊ እሞ፣ ስለዚ ንሕና ዘይተንቀጥቅጥ መንግስቲ ካብ እንቕበል ካብ ኮናስ፣ ንኣምላኽ ብዘሐጉሶ፣ ንኣምላኽ ዘሐጉስ፣ ነቲ ዕቤቱ፣ ነቲ ከኣልነቱ፣ ነቲ ኣምላኽነቱ፣ ነቲ ጎይትነቱ ንዕኡ ኣብ ግምት ዘእቱ ኣገልግሎት፣ ንዕኡ ኣብ ግምት ዘእቱ ናብራ፣ ንዕኡ ኣብ ግምት ዘእቱ ኣምልኾ፣ ንዕኡ ኣብ ግምት ዘእቱ መስዋእቲ፣ መስዋእቲ መዝሙርና፣ መስዋእቲ ምስጋናና፣ ኣምልኾና፣ ኣገልግሎትና፣ ናብራና ንኣምላኽ ብዘሐጉስ ቅዱስ ምኽባርን ብፍርሓትን እናኣገልገልና ንኣምላኽና እንታይ ንግበሮ? ነመስግኖ። ምኽንያቱ ንሱ ዓቢ ኣምላኽ እዩ። ዝባላዕ ሓዊ እዩ ንሱ። ጎይታ ኣብዚሑ ይባርኽኩም። ጸሊ። ኣብ ቅድሚ ኣምላኽና ንሱ ዝባላዕ ሓዊ እዩ። ኣምላኽና ዝባላዕ ሓዊ እዩ። ኣምላኽና ዓቢ እዩ። ንሱ ዓቢን መስተንክርን ኣምላኽ እዩ። ሃሌሉያ። ሃሌሉያ። ነጸልና ኮለና ሞባኣን ዕሽር እንደውጽኡ ኣሕዋትና ንቕድሚት ክመጹ እዮም።